ከመይ ገርና ኣብ ሓፂር ግዜ 12 ክሳብ 14 ሽሕ ብዘየገድስ ብዙሕ ይኹን ውሕድ ይኹን ኣታዊኻ ሴፍ ትገብር? ሰላም ተኸታተልቲ መደበይ፣ ኣብ ዘለኹሞ ሰላም ክትህልዉ ናይ ወትሪ ትምኒተይ። ኣብ ናይ ሎማዓንቲ ቪድዮይ ከዓ ከምቲ ኩሉ ግዜ መሃሪ እዩ ዝበልክዎ ኣብዚ ቻነለይ ዝፅዕን ቪድዮ ኣዳልየ ናባኹም ቀሪበ ኣለኹ። መጀመርታ ይቕሬታ ክሓትት ይፈቱ፣ ምኽንያቱ ብዙሕ ግዜ ኮይኑ ኣሎ ቪድዮ ካብ ዘይፅዕን። እቲ ምኽንያት ከዓ ትምህርቲ፣ ስራሕ ስለ ዝኾነ፣ ተወሳኺ ነዚ ናይ ዩቱብ ቪድዮ ንኽትፅዕን ተወሳኺ ግዜ ንኽትረኽበሉ፣ ድሓር ከዓ ብዙሕ ግዜ ስለ ዝሓተካ እቲ ቪድዮ ንኽተዳልዎ፣ ክትፅሕፍ፣ ከምኡ እውን ንኽትቆርፆ ብዙሕ ግዜ ስለ ዘድልየካ ብኸመይ ቁሩብ ጠፊአ ነይረ። ናትኩም እጃምኩም ከዓ ላይክ፣ ሼር እንዳገበርኩም ክተተባብዑና፣ ኣነ እውን ሞቲቬሽን ንኽረክብ ወይ ንኽተባባዕ ማዕረ ክንደይ እቲ ቻነል ይዓቢ ኣሎ ንኽፈልጥ። ስለዚ ናትኩም እጃም ኣበርክቱ። ኣብ መጻኢ ብዝተኻእለኒ መጠን ቪድዮ ክፅዕን ወይ ክሰርሕ ክፍትን እየ ማለት እዩ። ከምቲ ኩሉ ግዜ ኣብዚ ቻነለይ ብዛዕባ ስቶክ ማርኬት ወይ ከዓ ሞቲቬሽን ወይ እውን ብዛዕባ ገንዘብ ዝሰርሖ ማለት እዩ ክሰርሕ ክፍትን እየ ማለት እዩ። ሕጂ ግን ናብታ ቀንዲ ቪድዮ ናይ ሎማዓንቲ ኣዳልያ ዘለኹ ናብኡ ከብለኩም። ከምቲ ኣብ መእተዊ ዝበልክዎ ከመይ ገርና ኣብ ሓፂር ግዜ ኣብ 12 ወርሒ ዝኣክል ካብ 10,000 ክሳብ 14,000 ሴፍ ንገብር፣ ኣብዛ ቪድዮ እዚኣ ሓደ ብሓደ ክንሪኣ ኢና ማለት እዩ። መጀመርያ ገንዘብ ሴፍ ክንገብር እንድሕር ደኣ እንተሓሲብና፣ እቲ ቀንዲ ዕላማ እንታይ ኢና ክንርኢ ዘለና? ንምንታይ ምኽንያት ገንዘብ ሴፍ ክንገብር ንደሊ ኣለና? ገንዘብ ጥራሕ ሴፍ ክትገብር እንድሕር ደኣ ትሓስብ ተሃሊኻ፣ ትርጉም ክትህቦ ክትክእል ኣለካ። ንምንታይ ሴፍ ትገብር ኣለኻ? ንኣብነት እስኻ ናጻ ሓርነት ቆጠባ ድዩ ክህልወክ፣ ቆጠባ ክህልወና ዲና ንደሊ፣ ወይ ከዓ እቲ ናጻ ሓርነት ቆጠባ ከዓ ኣብ ወሃቢ ሰራሕተኛና ኣብ ዝኾነ ግዜ ንዓ ምጻእ እቶ ክብለካ ዘይትደሊ እንድሕር ደኣ ትኾንካ፣ ኣብዚ ግዜ እዚ ንስኻ ብዙሕ ገንዘብ ሴፍ ንኽትገብር ክህልወካ ናጻ ሓርነት ቆጠባ ንኽትውንን ትርጉም ክትህቦ ክትክእል ኣለካ። ድሓር እቲ ገንዘብ ሴፍ ንገብሮ ከዓኒ ንሕና ወለድ ከምጻልና እንድሕር ደኣ ትሓስብ ተኾንካ፣ በቲ ወለድ ጌርካ ንስኻ ንመጻኢካ በቲ ወለድ ገንዘብካ ሴፍ ትገብሮ፣ እቲ ገንዘብካ ገንዘብ ከምጻልካ እንከሎ ብኡ ጌርካ ንስኻ ክትነብር ዲኻ ትደሊ? ሕጂ እዚ ዓይነት ትርጉም እንድሕር ደኣ ትህቦ እንተኾንካ፣ ካብቲ ዝመጸካ ኣታዊ ብዘየገድስ ክንዲ ምንታይ ኣታዊ ብዙሕ ኣታዊ ኣለካ ወይ ውሕድ ኣታዊ ኣለካ፣ ዕላማ ሂብካዮ ወይ ሲል ሂብካዮ ስለ ዘለኻ ነቲ ናትካ ሴፍ ክትገብሮ ደሊኻ ዘለኻ ኣብ ሓፂር ግዜ ንኣብነት 3,000 እንድሕር ደኣ ኣታዊ ተሃሊካ፣ ካብተን 3,000 1,000 እንድሕር ደኣ ሴፍ ትገብር ተሃሊኻ ኣብ ዓመት 12,000 ይኸውን ኣሎ ማለት እዩ። ስለዚ 12,000 እቲ ኣብ ዓመት እንታይ ክብል ጸኒሐ? ኣብ መእተዊ ሲ ካብ ዓመት 12 ክሳብ 14,000 ክብል ጸኒሐ ማለት እዩ። ካብተን 3,000 እንድሕር ደኣ 1,000 ሴፍ ንገብር ተሃሊና ኣብ ዓመት 12,000 ይኾነልና ኣሎ ማለት እዩ። ብድሕሪኡ እንድሕር ደኣ ኣብዚ ዓመት እዚ ደሞዝ ናትና እንድሕር ደኣ እንተዕቢናዮ፣ ደሞዝ ናትና ኸ ብኸመይ ነዕብዮ? መጀመርያ ነብሲ ተኣማንነት ናትና ክነዕብዮ ክንክእል ኣለና። ነብሲ ተኣማንነት ናትና ክዓቢ እንከሎ ማዕረ ማዕሪኻ ኣታዊና ይዓቢ ማለት እዩ። ኣታዊኻ እንድሕር ደኣ እንተዕቢኻዮ ከዓኒ ንኣብነት 500 እንድሕር ደኣ ነቲ 3,000 ኣታዊኻ ተወሲኽካሉ 3,500 ይኸውን ኣሎ ማለት እዩ። ስለዚ ካብተን 500 ብላዕሊ ደሞዝካ ዝወሰኽካሉ እተን 250 እንድሕር ደኣ ሴፍ ተጌርካየን 1,250 ሴፍ ትገብር ኣለኻ ማለት እዩ። 1,250 እንድሕር ደኣ ሴፍ ትገብር ተሃሊኻ ኸዓ ልዕሊ 14,000 መጺኻ ኣለኻ ኣብ ሓፂር ግዜ ኣብ ዓመት ሙሉእ ማለት እዩ። ስለዚ ርግጸኛ ብዙሓት ሰባት ብዘየገድስ ክንደይ ኣታዊ ኣለዎም ኣብ ዓመት ክንዲ ዝኸውን ሴፍ ክገብሩ ከም ሴፍ ዘይገብሩ ውሕዳት ኣይኮኑን ማለት እዩ። ስለዚ መጀመርያ ዕላማ ክንህቦ ክንክእል ኣለና። ንምንታይ ንሕና ካብ ገንዘብና ዕሽር ሴፍ ክንገብር ደሊና ኣለና? ንመጻኢና። ካልኣይ እቲ ገንዘብና ንሕና ኣብ ስቶክ ማርኬት ኣዋፊርና ወለድ ከምጻልና ክኽእል እንከሎ ብኡ ክንነብር፣ በቲ ወለድ ንሕና ንመጻኢ ክንነብር እንከለና እንድሕር ደኣ ንሓስብ ተኾይና። እቲ ካልኣይ ኣብዚ ገንዘብና ሴፍ ንገብሮ ካልእ ከዓኒ ዚልባ ወርቂ ክንገዝእ ንኽእል ኢና ማለት እዩ። እቲ ገንዘብና ኩሉ ግዜ እቲ ክብሪ ናቱ ንኸይጠፍእ ወይ ከዓ እቲ ዝቕባበ ገንዘብ ናቱ ንታሕቲ ንኸይወርድ ብዓይነት ወርቅን ብዓይነት ዚልባ ከምኡ እውን ክቡራት ነገራት ንመጻኢ ክብሮም ዘይጠፍኡ ዕንቁታት መሰልቲ ክንገዝእ ንኽእል ኢና ማለት እዩ። ብከምዚ ዓይነት ኣብ ሓፂር ግዜ ገንዘብና ኣታዊ፣ ከምዚ ገርና ኣብ ሓፂር ግዜ ገንዘብና ንመጻኢና ሴፍ ክንገብር ንኽእል። ከምኡ እውን እቲ ሴፍ ዝገበርናዮ ኣብ ክብሪ ዘለዎ ወይ ከዓ ንመጻኢ ናትና በትናቱ ፓሲቭ ክንነብረሉ ንኽእል ኢለ እዚኣ ቪድዮ ኣዳልያን ሰሪሐያን። ስለዚ ርግፀኛ ሓገዝ ክትኮነኩም፣ ገንዘብኩም ሴፍ ክትገብሩ፣ ገለ ስእሊ ክትህበኩም ኣይጠራጠርኒ። ኣብ ካልእ ብኻልእ ክሳብ ንራኸብ ምሳኹም ዝፀናሕዎ ሓወኹም ግርማይ። ደሓን ኩኑ። ቻው ቻው።